ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ኣምሲኹም? ንሎሚ ረቡዕ 6 ጉንበት ሰዓት 9 ዝተዳለወ ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ይፍለም። ሚኒስትሪ ዜና ኣብ ልዕሊ ኤርትራ ዝጸንዐ ዘይምኽኑይ እገዳታት ንኽለዓል ብዛዕባ ዝተጋውሐ ሓበሬታ መግለጺ ኣውጺኡ። ኣብ ሆስፒታል ዓዲ ዃላ ን187 ዜጋታት ዕዉት መጥባሕቲ ሓበላ ተኻይዱ። ኣብ ዞባ ዓንሰባ ዝካየድ ዘሎ ምርኢት መጽሓፍቲ ባህሊ ንባብ ኣብ ምኹስኳስ ኣበርክቶ ከም ዘለዎ ተገሊጹ። ፊሊፒንስን ጃፓንን ኣብ ምልውዋጥ ወተሃደራዊ ንዋትን ቴክኖሎጂን ዘተኮረ ስምምዕ ተፈራሪመን። ታይላንድ ምስ ካምቦድያ ን25 ዓመታት ዝጸንሓ ውዕል ሓባራዊ ዳህሳስ ነዳድን ጋዝን ከም ዝሰረዘቶ ኣፍሊጣ። ኣብ ጫድ ብዝተኻየደ ሽበራዊ መጥቃዕቲ 23 ወተሃደራት መንግስቲ ከም ተቐትሉ ተቓሊሑ። ዝርዝር ዜና። ሚኒስትሪ ዜና ንልዕሊ 20 ዓመታት ኣብ ልዕሊ ኤርትራ ዝጸንዐ ዘይምኽኑይን ዘይሕጋውን እገዳታት ንኽለዓል ተገዳስነት ከም ዘሎ ንዝተጋውሐ ሓበሬታ ዝምልከት መግለጺ ሎሚ ኣውጺኡ። ምሉእ ትሕዝትኡ ይስዕብ። ጋዜጣዊ መግለጺ ምልዓል እገዳ። ኣብዚ እቲ ንልዕሊ 20 ዓመታት ኣብ ልዕሊ ኤርትራ ዝጸንዐ ዘይምኽኑይ እገዳታት ንኽለዓል ስጉምቲ ናይ ምውሳድ ተገዳስነት ከም ዘሎ ዝእመተሉ ዘሎ ህሞት፣ ንታሪኽን ነቲ ዝበሃል ዘሎ ቅኑዕ ኣንፈት ንምትሓዝን ንድሕሪት ተመሊስካ ዕቱብ ገምጋም ምክያድ ኣገዳሲ እዩ። ኣብ መወዳእታ 2009 ኣብ ቅንያት ክሪስማስ ምምሕዳር ኦባማ ዝፈብረኾን ዝደፍኣሉን ዝኾነ ጭብጢ ወይ መርትዖ ዘይነበሮ፣ ዝኾነ ሕጋዊ መስርሕ ዘይተኸተለ ዓላቒ እገዳ ብስም ባይቶ ጸጥታ ሕቡራት ሃገራት ተበይኑ። መጎታዊ ኩነኔና ሽዑ ኣዊጅና። እቲ ዘገርም፣ ሽዑ ናይ ፈደሬሽን ሩስያ ወኪል ኣብ ኒውዮርክ ንናይ ምምሕዳር ኦባማ ዓሎቕ ብምሉእ ክድግፍ እንከሎ፣ ናይ ቻይና ወኪል ከኣ ስማዊ ኣብስተንሽን ኣብቲ ግሁድ ዓሎቕ ኣመዝጊቡ። ድሕሪ ናይ 9 ዓመታት ኣዕናዊ ሳዕቤናት እቲ ዓላቑ እገዳ፣ ኣብ 2018 እገዳ ይለዓል ኣሎ ምስ ተባህለ እውን፣ ዋላ እኳ ደንጉዩ ዝመጸ እወታዊ ስጉምቲ እንተነበረ፣ የቐንየልና ኣይበልናን። ምእንቲ ሓቅን ፍትሕን ክረጋገጽ፣ ብቐደሙ ስለምንታይ እገዳ ክምለስ ኢና ጠሊብና። ዛጊት ከኣ ኣይተመለሰን። ንሸባብ ዝድግፍ ዝነበረን ዘሎን መን እዩ? ናይ ዓላቑ እገዳታት ተሓታቲ ኸኣ ኣብ ቅድሚ ሕጊ ይቕረብ። ከም መቐጸልታ ዝንቡዕ ሕርያታት ምምሕዳር ባይደን ንኣመሉ ኣብ 2021 ዓላቑ ዘይሕጋዊ በይናዊ እገዳታት ወሲኑ። ጭንቀትን ቅርሕንትን ዘበገሶ ዓሎቕ እዩ ነይሩ። ኣብ ሰዓቱ ኸኣ ተኾኒኑን ተመኪቱን። ኣብ ዝሓለፈ መዓልታት ምምሕዳር ባይደን ዝበየኖ ዓልቁ እገዳ ተላዒሉ እዩ ተባሂሉ። ደጊምና ፍትሒ ይረጋገጽ፣ ደግሲ ባይደናት ከይመላለስ ፍወሳ ዝንቡዕ ፖሊሲታት ይገበር። ኣብዚ ቅንያት እዚ፣ እቲ ብሕቡራት መንግስታት ኣሜሪካ ዝተበየነ ዘይሕጋውን በይናውን እገዳታት ኣብ ቀረባ ግዜ ክለዓል እዩ ዝብል ጸብጻባት ኣሎ። እዚ ስጉምቲ እዚ ነቲ ግጉይ ፖሊሲታት ብዘላቕነት ብምእራም፣ ፍትሒ፣ ሕጋውነትን ርትዕን ዘረጋግጽ ክኸውን ተስፋ ንገብር። ሚኒስትሪ ዜና፣ ኣስመራ፣ 6 ጉንበት 2026። ናብ ካልእ ዜና ምስ ንሰግር፣ ኣብ ሆስፒታል ዓዲ ዃላ ብመልክዕ ወፍሪ ብዝተኻየደ መደብ ን187 ናይ ምርኣይ ጸገም ዝነበሮም ዜጋታት ዕዉት መጥባሕቲ ሓበላ ተኻይዱ። ኣብዚ ንልዕሊ ሓደ ሰሙን ዝቐጸለ ወፍሪ መርመራታት ካብ ዝተኻየደሎም ኣስታት 2500 ዜጋታት እቶም 187 መጥባሕቲ ከም ተገብረሎም ዝሓበረ ግዝያዊ ሓላፊ ኣገልግሎት ጥዕና ንኡስ ዞባ ዓዲ ዃላ ዶክተር ዓወት ተስፋይ፣ ዜጋታት ኣዒንቶም ብግቡእ ክከናኸኑ፣ ዝኾነ ጸገም ምስ ዘስተብህሉ ድማ ብቕልጡፍ ናብ ትካል ጥዕና ክመጹ መኺሩ። ኣብቲ ሆስፒታል ክኢላ ሕክምና ዓይኒ መንእሰይ ካሕሳይ ተመስገን ድማ፣ እቲ ወፍሪ ኣካል ናይቲ ዑረት ንምክልኻል ብደረጃ ሃገር ዝካየድ ዘሎ ጻዕሪ ከም ዝኾነ ብምግላጽ፣ መጥባሕቲ ዝተኻየደሎም ዜጋታት ንዝተዋህቦም መድሃኒት ብግቡእ ክጥቀምሉ ተማሕጺኑ። መጥባሕቲ ዝተገብረሎም ወገናት ኣብ ዝሃብዎ ርእይቶ፣ እቲ ወፍሪ ኣብ ማእከል ንኡስ ዞባኦም ብምክያዱ ካብ ብዙሕ ሃልኪ ከም ዝደሓኑ ብምሕባር፣ ንዝረኸብዎ ኩለንትናዊ ሕክምናዊ ናብዮት ኣመስጊኖም። ምርኢት መጽሓፍቲ ባህሊ ንባብ ኣብ ምኹስኳስ ኣበርክቶ ከም ዘለዎ፣ ፍልጠት መሰረት መሃዝነትን ምዕባለን ብዝብል ቴማ ካብ 2 ክሳብ 4 ጉንበት ኣብ ዞባ ዓንሰባ ንኡስ ዞባታት ሓጋዝን ዕላ በርዕድን ኣብ ዝተኻየደ ምርኢት መጽሓፍቲ ተገሊጹ። እቲ ምርኢት ልዑል ናይ ምብርባርን ምንቕቓሕን ባይታ ፈጢሩ ከም ዘሎ ዝጠቐሱ ተሳተፍቲ፣ ጎኒ ጎኒ ዝተወስደ ንመሃዝነትን ፈጠራውነትን ተምሃሮ ዘዕቢ ተበግሶታት እውን ኣድናቖት ከም ዝረኸበ ሓቢሮም። ወሃብቲ ርእይቶ ብወገኖም፣ ንኹሉ ዕድመ ኣብ ግምት ዘእተወ መጽሓፍቲ ምቕራቡ ብልጫ ከም ዝነበረ ብምግላጽ፣ ወለዲ ነቲ ዕድላትን ጸጋታትን ብግቡእ ክጥቀምሉን መጽሓፍቲ ናይ ምዕዳግ ባህሊ ክስስንን ኣዘኻኺሮም። ጎኒ ጎኒ እቲ ምርኢት መጽሓፍቲ፣ ንተምሃሮ ካልኣይ ደረጃ ምህዞን ሰንዓን ዘተኮረ ኣስተምህሮታት ብክኢላታት ከም ዝተዋህበ ወኪላት ኤሪና ገሊጾም። ናይ ሎሚ ዓመት ምርኢት መጽሓፍትን ስርሓት ምህዞን ሰንዓን ብደረጃ ዞባ ዓንሰባ ንሻድሻይ ግዜ፣ ኣብ ንኡስ ዞባታት ሓጋዝን ዕላ በርዕድን ድማ ንኻልኣይ ግዜ ዝተኻየደ ክኸውን ከሎ፣ ኣብ ዝቕጽል መዓልታት ኣብ ሓመልማሎን ከረንን ክካየድ ምዃኑ ካብ ኣወሃሃድቲ ኣካላት ዝተረኽበ ሓበሬታ የነጽር። ኣብ ዞባ ደቡባዊ ቀይሕ ባሕሪ ቅነ ውዳበ መንእሰያት ተምሃሮን ሰራሕተኛታትን ተኻይዱ። ወኪል ኤርና ዒሳ መሓመድ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ኣብ ንኡስ ዞባታት ማእከል ደንካልያን ዓሰብን ንቕሓት ብምብራኽ ውዳበ ምሕያል ብዝብል ቴማ ቅነ ውዳበ መንእሰያት ተምሃሮን ውዳበታት ምምሕዳራት ከባብን ተኻይዱ። ኣብዚ ካብ 23 ሚያዝያ ክሳብ 3 ግንቦት ብመልክዕ ውድድር ዝተኻየደ ትምህርታውን ባህላውን መደባት፣ ያታዊ ባህሊ ብሄራት ኤርትራ፣ ዘመናዊ ትልሂት፣ ድራማን ግጥምን፣ ምርኢት ቅዲ ኣልባሳት፣ ምርኢት ምህዞን ሰንዓን፣ ቅብኣ፣ ቁሸት መነባብሮ፣ ሓፈሻዊ ፍልጠትን ካልእን ዘጠቓልል መሰናድኦታት ቀሪቦም። ሓላፊ ሃማመተኤ ኣብ ንኡስ ዞባ ዓሰብ ኣቶ ዓሊ ኣሕመድ ኣብ ዝሃቦ መብርሂ፣ እቲ ዕላማ ንቕሓት መንእሰያት ብምብራኽ ውዳበታቶም ንምሕያል ከም ዝኾነ ብምጥቃስ፣ ዝምስገን ትሕዝቶ ከም ዝቐረበ ገሊጹ። ወኪል ኣመሓዳሪ ንኡስ ዞባ ዓሰብ ኣቶ ብርሃነ ኪዳነን ወኪል ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣሕመድ ኣደምን ብግደኦም፣ እቲ ውዳበ እናተመሓየሸ ይመጽእ ከም ዘሎ ብምሕባር፣ ንዝበረኸ ውጽኢት ብዕቱብ ክስርሓሉ ኣዘኻኺሮም። ሓላፊ ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ መምህር ፍስሃ ኪዳነ ድማ፣ ተምሃሮ ጎኒ ጎኒ ኣካዳማያዊ ትምህርቶም ብሃገራውነትን መሃዝነትን ባህሊ ክኹስኮሱ ኣገዳስነቱ ልዑል ከም ዝኾነ ብምጥቃስ፣ ቅነ ውዳበታት ኣብዚ መዳይ እዚ ኣበርክቶ ከም ዘለዎ ሓቢሩ። ኣብ መወዳእታ፣ ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብዱልቃድር፣ እቲ መደብ ብትሕዝቶ እናሓየለ ምምጽኡ መርኣያ ኣገዳስነቱ ከም ዝኾነ ብምሕባር፣ ውህደት ናይ ኩለን ኣካላት ክዓዝዝ ኣዘኻኺሩ። ኣብ መወዳእታ ንዕዉታት ሽልማት ተዓዲሉ። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ብ3 ጉንበት ኣብ ንኡስ ዞባ ተሰነይ ንዝነጥፉ ኣባላት ምምሕዳርን ፋይናንስን ከምኡውን ርእሰ መምሃራን ኣብ ኣተሓዛ ንብረትን ሰነዳትን ዘተኮረ ስልጠና ወዲቦም። ሓላፊ ምምሕዳርን ፋይናንስን ናይቲ ጨንፈር ኣቶ እስቲፋኖስ ሃብተጽዮን ኣብ ምሕደራ ንብረትን ገንዘብን፣ መምርሒታት ዕድግን ኣገባባቱን ከምኡውን ኣቀራርባ ጸብጻብ ቀዋሚ ንብረትን ሰነዳትን ክረአ ዝጸንሐ ሕጽረታት ንምእራም ዝዓለመ ከም ዝኾነ ገሊጾም። ሓላፊ ኣብያተ ትምህርቲ ንኡስ ዞባ ተሰነይ መምህር ኣደም በሽር ብወገኑ፣ ሰልጠንቲ ኣብ ምምሕዳርን ምምእዛንን ዝለዓለ ሓላፍነት ስለ ዘለዎም፣ ንዝቐሰምዎ ፍልጠት ብግቡእ ክሰርሕሉ ኣዘኻኺሮም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ድማ፣ ይዕበ ይንኣስ ዝንቀሳቐስ ንብረትን ገንዘብን ምዕሩይ ኣተሓሕዛ መታን ክህልዎ እቲ ስልጠና ኣገዳሲ ከም ዝኾነ ሓቢሮም። ኣብ ንኡስ ዞባ ዒላ በርዕድ ሕርስን ክታበትን ኣብ መደበር ጥዕና ሓድሽ ዓዲ እናወሰኸ ምምጽኡ ሓላፊ እታ መደበር ጥዕና ነርስ ኣሮን ሙልጌታ ገሊጹ። ብዝካየድ ኣስተምህሮታትን ጎስጓሳትን እቲ መጠን ቀጻሊ ዕቤት እናርኣየ ናብ 41 ሚእታዊት ክብ ኢሉ ምህላው ብምጥቃስ፣ ክታበት ህጻናት እውን 100 ሚእታዊት በጺሑ ከም ዘሎ ኣብሪሁ። ብዘይካዚ፣ ሕማም ዓሶ ብ20 ሚእታዊት ከም ዝነከየ ሸፈነ ኮም ዝመርሖ ሓበራዊ ጽሬት 67 ሚእታዊት፣ ተጠቃምነት ዓይኒ ምድሪ ድማ 54 ሚእታዊት ከም ዝበጽሐ ኣረዲኡ። ኩነታት ዘይተመሓላለፍቲ ሕማማት ሽኮር፣ ጸቕጢ ደምን ካልኦት ንምፍላጥ እውን ኣብ ትካል ጥዕናን ካብ ትካል ጥዕና ወጻእን ብመልክዕ ወፍሪ ተፍትሽን መርመራን ከም ዝካየድ ብምጥቃስ፣ ልዕሊ 40 ዓመት ዝዕድሚኦም ኩነታቶም ክፈልጡ ምዒዱ። መደበር ጥዕና ሓድሽ ዓዲ ን16 ዓድታት ንኡስ ዞባ ዒላ በርዕድን ኣርባዕተ ቁሸታት ንኡስ ዞባ ዓዲ ተከሌዛንን ኣገልግሎት ትህብ። ሓንቲ ካብ 14 ምምሕዳራት ከባቢ ንኡስ ዞባ ዒላ በርዕድ ዝኾነት ሓድሽ ዓዲ፣ ካብ ሓውሲ ከተማ ኤደን ንሸነኽ ደቡባዊ ምብራቕ 11 ኪሎ ሜተር ርሒቓ ትርከብ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ፊሊፒንስን ጃፓንን ትማሊ 5 ጉንበት ኣብ ምልውዋጥ ወተሃደራዊ ንዋትን ቴክኖሎጂን ዘተኮረ ስምምዕ ተፈራሪመን። ሚኒስተር ምክልኻል ፊሊፒንስ ጊልቤርቶ ቴዎድሮን ሚኒስተር ምክልኻል ጃፓን ሺንጂሮ ኮይዙሚን ኣብ ከተማ ማኒላ ኣብ ዘካየድዎ ርክብ እዮም ነቲ ስምምዕ ከቲሞምሉ። ክልቲአን ሃገራት ምልውዋጥ ወተሃደራዊ ንዋት፣ ጽገናን ስልጠናን ንምቅልጣፍ ዝሕግዝ ሓይሊ ዕማም ንምቋም ተሰማሚዐን ኣለዋ። ጃፓን ነዚ ስምምዕ ዝኸተመት ብመሰረት ቅዋማ ንዓሰርተታት ዓመታት ኣብ ሰደድ ኣጽዋር ኣጽኒዓቶ ዝጸንሐት እገዳ ኣብ ዝሓለፈ ወርሒ ሚያዝያ ድሕሪ ምስራዛ እዩ። እዚ ሓድሽ ስምምዕ ንጸጥታ ዞባ ኤስያ ፓሲፊክ ብኣሉታ ክጸልዎ ከም ዝኽእል ተንተንቲ ይእምቱ። ጃፓንን ፊሊፒንስን ሓባራዊ ወተሃደራዊ ልምምድን ጸጥታውን ሎጂስቲካውን ምልውዋጥን ከካይዳ ዝኽእለን ወተሃደራውን ጸጥታውን ውዕል ኣብ ዝሓለፈ ወርሒ ጥሪ ከም ተፈራረማ ዝዝከር እዩ። እዚ ከምዚ ኢሉ እንከሎ፣ ሰራዊት ጃፓን ኣብቲ ምስ ኣሜሪካን ፊሊፒንስን ዘካይዶ ዘሎ ሓባራዊ ወተሃደራዊ ልምምድ ንፈለማ እዋን ፈተነ ጸረ መርከብ ሚሳይል ከም ዘካየደ ተሓቢሩ። እቲ ሚሳይል ኣስታት 75 ኪሎ ሜተር ርሒቑ ንዝነበረ ዕላማ ውሽጢ 6 ደቓይቕ ከም ዝወቕዐ ተገሊጹ። ነቲ ፈተነ ሚኒስተራት ምክልኻል ፊሊፒንስን ጃፓንን ብኣካል ክዕዘብዎ ከለዉ፣ ፕሬዚደንት ፊሊፒንስ ፈርዲናንድ ማርኮስ ድማ ብማንዛ ከም ተኸታተሎ ማዕከናት ዜና ኣቃሊሐን። መንግስቲ ቻይና ነቲ ጃፓን ድሕሪ ካልኣይ ኲናት ዓለም ዘካየደቶ ናይ መጀመርያ ፈተነ ብትሪ ኮኒንዎ ኣሎ። ኣሜሪካን ፊሊፒንስን ክሳብ 8 ጉንበት ዝቕጽልን ብድምር ልዕሊ 17,000 ወተሃደራት ዝሳተፍዎ ዘለውን ዓመታዊ ሓባራዊ ወተሃደራዊ ልምምድ ኣብ ግዝኣት ፊሊፒንስ የካይዳ ምህላወን ዝፍለጥ እዩ። ታይላንድ ምስ ካምቦድያ ን25 ዓመታት ዝጸንሓ ውዕል ሓባራዊ ዳህሳስ ነዳድን ጋዝን ከም ዝሰረዘቶ ኣፍሊጣ። ቀዳማይ ሚኒስተር ታይላንድ ኣኑቲን ቻርንቪራኩል እቲ ስምምዕ ንልዕሊ ርብዒ ዘመን ዘይረኣየን ንሃገራዊ ረብሓ ታይላንድ ከም ዘየገልግልን ወቒሱ። እቲ ውሳኔ ምስቲ ኣብ 2025 ኣብ መንጎ ክልቲአን ሃገራት ተኸሲቱ ዝነበረ ዶባዊ ግጭት ምትእስሳር ከም ዘይብሉን ኣብ ጎስጓስ ምርጫ ንምስራዙ ንዝኣተዎ መብጽዓ መሰረት ዝገበረ ከም ዝኾነን እቲ ቀዳማይ ሚኒስተር ብተወሳኺ ሓቢሩ። መንግስቲ ካምቦድያ፣ ታይላንድ ካብቲ ስምምዕ ንምስሓብ ንዝወሰደቶ በይናዊ ስጉምቲ ዘሕዝን ክብል ብምግላጽ፣ ነቲ ጉዳይ ብመገዲ ውድብ ሕቡራት ሃገራት ከም ዝፈትሖ ነጺሩ። ታይላንድን ካምቦድያን ኣብቲ ብሓባር ከም ዝውንንኦ ዝምጉታሉ ወሽመጥ ታይላንድ፣ ነዳዲ ብሓባር ንምድህሳስ ዘኽእለን ስምምዕ ኣብ 2001 ከም ዝኸተማ ጸብጸባት ይሕብሩ። ኣብቲ ወሽመጥ 300 ቢልዮን ዶላር ዝግመት ጸጋታት ነዳድን ጋዝን ከም ዘሎ እዩ ዝግለጽ። ታይላንድን ካምቦድያን ኣብ መንጎአን ዝተወልዐ ዶባዊ ግጭት ደው ንምባል ኣብ ወርሒ ታሕሳስ 2025 ስምምዕ ምቁራጽ ተኹሲ ከም ዝኸተማ ዝዝከር እዩ። በቲ ግጭት ካብ ክልቲኡ ወገን 150 ሰባት ከም ተቐትሉን ኣማኢት ኣሽሓት ካብ ኣባይቶም ከም ተመዛበሉን ጸብጻባት ይሕብሩ። ኣብ ዝሓለፈ ሳልስቲ ኣብ ጫድ ብዝተኻየደ ሽበራዊ መጥቃዕቲ 23 ወተሃደራት መንግስቲ ከም ተቐትሉ ማዕከናት ዜና ንሰብ መዚ ጸጥታ ሃገር ብምጥቃስ ኣቃሊሐን። በቲ ምስ ኒጀር፣ ናይጀርያን ካሜሩንን ኣብ ዘዳውብ ከባቢታት ቀላይ ጫድ ኣብ ዝርከብ መዓስከር ሰራዊት ዝተፈጸመ መጥቃዕቲ 26 ከም ዘቖሰሉ እውን ተሓቢሩ። እቲ መጥቃዕቲ ብሽበራዊ ጉጅለ ቦኮ ሓራም ከም ተፈጸመ ሰብ መዚ መንግስቲ ጫድ ገሊጾም ኣለዉ። እዚ ከምዚ ኢሉ እንከሎ፣ ሰራዊት ጫድ ብዘካየዶ ናይ መልሰ መጥቃዕቲ ስርሒት ሓያሎ ኣባላት ቦኮ ሓራም ከም ዝቐተለ ኣፍሊጡ። ፕሬዚደንት ጫድ መሃማት እድሪስ ደቢ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ነቲ መጥቃዕቲ ብትሪ ብምኹናን ኣንጻር ሽበራውያን ዝካየድ ስርሒት ክቕጽል ኣዚዙ ኣሎ። ኣብ ወርሒ ጥቅምቲ 2024 ኣብ ጫድ ብዝተኻየደ ተመሳሳሊ ሽበራዊ መጥቃዕቲ ልዕሊ 40 ኣባላት ሰራዊት እታ ሃገር ከም ተቐትሉ ናይ ሽዑ ጸብጻባት የነጽሩ። ሽበራዊ ጉጅለ ቦኮ ሓራም ኣብ ከባቢ ቀላያት ጫድ ብተደጋጋሚ መጥቃዕትታት ከካይድ ምጽንሑ እዩ ዝጥቀስ። እቲ ሽበራዊ ጉጅለ ካብ 2009 ኣብ ዞባ ምዕራብ ኣፍሪቃ ብሓፈሻ፣ ናይጀርያ ድማ ብፍላይ ብዘካየዶ መጥቃዕትታት ብውሕዱ 36,000 ሰባት ከም ተቐትሉን ኣስታት 2 ሚልዮን ከም ተመዛበሉን ጸብጻባት ውድብ ሕቡራት ሃገራት ይሕብሩ። ኪዩባ፣ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ልዕሊኣ ዝጸንሐ እገዳ ነዳዲ ከም ዘየለ ንዝሃቦ መግለጺ ብትሪ ነጺጋቶ። ሚኒስተር ጉዳያት ወጻኢ ኪዩባ ብሩኖ ሮድሪገዝ፣ እቲ ብማርኮ ሩቢዮ ዝተዋህበ መግለጺ ካብ ሓቂ ዝረሓቐን ነቲ ፕረዚደንት ትራምፕ ብ29 ጥሪ ናብ ኪዩባ ሰደድ ነዳዲ ኣብ ልዕሊ ዝገብራ ሃገራት ተወሳኺ ቀረጽ ንምውሳን ዝኸተሞ ናይ ፈጻሚ ኣካል ትእዛዝ ዝጻረርን ከም ዝኾነ ሓቢሩ። ኣብ ውሽጢ ኣርባዕተ ኣዋርሕ ሓንቲ መርከብ ነዳዲ ጥራይ ናብ ኪዩባ ከም ዝኣተወትን ማርኮ ሩቢዮ ኣብ ልዕሊ ህዝቢ ኪዩባ ዝወረደ ዕንወት ኣጸቢቑ ከም ዝፈልጥን ሚኒስተር ብሩኖ ሮድሪገዝ ብተወሳኺ ገሊጹ። ፕረዚደንት ትራምፕ ብ1 ጉንበት እውን ነቲ ንልዕሊ 60 ዓመታት ኣብ ልዕሊ ኪዩባ ጸኒዑ ዘሎ እገዳ ኣሜሪካ ዘስፍሕ ናይ ፈጻሚ ኣካል ትእዛዝ ከም ዝኸተመ ዝዝከር እዩ። እቲ ስጉምቲ ንመንግስቲ ኪዩባ ወይ እገዳ ዝተገብረሎም ውልቀ ሰባት ንዋታዊ፣ ፋይናንሳዊ ወይ ቴክኖሎጂካዊ ደገፍ ዝህቡ ውልቀ ሰባትን ኣካላትን እገዳ ንምውሳን ዘፍቅድ እዩ። ኣሜሪካ ካብ 1962 ኣትሒዛ ኣብ ልዕሊ ኪዩባ ኣጽዲቓቶ ዘላ በይናዊ ዘይሕጋዊ እገዳታት ኣብ ልዕሊ እታ ሃገር ከቢድ ቁጠባዊ ክሳራታት ከም ዝወረደ እዮም ጸብጻባት ዝጠቕሱ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ኪላውያ ካብ ትማሊ 5 ጉንበት ክነቱግ ከም ዝጀመረ ተቓሊሑ። ካብቲ እምባ ዝተተፍአ ዝመኸኸ ኣኻውሕን ዒግታ ትክን 200 ሜትሮ ከም ዝዓረገ ዝገለጹ ሰብ መዚ ሲቪላዊ ድሕነት፣ ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ጸዊዖም ኣለዉ። ኣብ ደሴት ሃዋይ ካብ ዝርከቡ ሽዱሽተ ንጡፋት እሳተ ጎመራዊ እምባታት ዝኾነ እምባ ኪላውያ፣ ካብ 2024 ንደሓር ንመበል 46 ግዜ ይነቱግ ከም ዘሎ እዮም ጸብጻባት ዝሕብሩ። ኣብ ደሴት ሃዋይ ብደረጃ ዓለም ካብ ዝጥቀስ ንጡፍ እሳተ ጎመራዊ እምባታት ይርከብ። ፕረዚደንት ዶናልድ ትራምፕ፣ ኣሜሪካ ኣብ መጻብቦ ሆርሙዝ ተዓጊተን ንዘለዋ ንግዳውያን መራኽባት ሰኒኻ ንምሕላፍ ዝጀመረቶ ስርሒት ንግዚኡ ደው ከም ዘብል ኣፍሊጡ። እቲ ስጉምቲ ኣብ መንጎ ኣሜሪካን ኢራንን ኣብ ናይ መወዳእታ ስምምዕ ንምብጻሕ ዝካየድ ዘሎ ዝርርብ ዓቢ ገስጋስ ብምምዝጋቡ፣ ከምኡውን ፓኪስታንን ካልኦት መንጎኛታት ሃገራትን ብዘቕረብኦ ሕቶ መሰረት ከም ተወስደ ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ። ይኹን እምበር፣ ኣብ ልዕሊ ካብን ናብን ወደባት ኢራን ዝካየድ ምንቅስቓስ ንግዳውያን መራኽብ ጸኒዑ ዘሎ እገዳ ከም ዝቕጽል ኣነጺሩ ኣሎ። ኣሜሪካ ኣብ መጻብቦ ሆርሙዝ ተዓጊተን ንዘለዋ ንግዳውያን መራኽብ ንምሕላፍ ዝወጠነቶ ስርሒት ብ4 ጉንበት ከም ዝጀመረ ዝፍለጥ እዩ። ፕረዚደንት ትራምፕ ከም ኣካል እቲ ስርሒት ሸውዓተ ፈጣናት ጀላቡ ሓለዋ ሰውራ ኢራን ከም ተሃርማ ክገልጽ ከሎ፣ ኢራን ግን እቲ መጥቃዕቲ ኣብ ልዕሊ ህዝቢ ዘመላልሳ ጀላቡ ከም ተፈጸመ ብምሕባር ነጺጋቶ ኣላ። ኢራን ኣብ ልዕሊኣ ድሕሪ ዝተኻየደ መጥቃዕቲ ኣሜሪካን እስራኤልን ኣብ መጻብቦ ሆርሙዝ ጸጥታዊ ቁጽጽር ከም ዝጀመረ ዝፍለጥ ኮይኑ፣ ብሰንኩ ልዕሊ 2000 መራኽብ ተዓጊተን ከም ዘለዋ እዩ ዝጥቀስ። እዚ ከምዚ ኢሉ እንከሎ፣ ኣሜሪካን መሻርኽቲ ሃገራት ወሽመጥ ዓረብን ኢራን መጻብቦ ሆርሙዝ ንምንቅስቓስ ንንግዳውያን መራኽብ ውሑስ ክትገብር ዝዓለመ ሓድሽ እማመ ከም ዘውጽኣት ሓቢሩ። እቲ እማመ፣ ኢራን ኣብ ልዕሊ ንግዳውያን መራኽብ እተካይዶ መጥቃዕቲ ደው ከተብል፣ ኣብ መጻብቦ ሆርሙዝ ኣጻዊዳቶ ዘላ ነተጉቲ ክትኣልዮን ንንግዳውያን መራኽብ ተኽፍሎ ዘላ ገንዘብ ከተቋርጾን ዝጽውዕ እዩ። ኢራን ነዚ ጠለባት እዚ እንተዘየትግቢራቶ፣ ኣብ ልዕሊኣ እገዳ ወይ ካልእ ስጉምቲ ክውሰድ ከም ዝኽእል እቲ እማመ የጠንቅቕ። ነቲ እማመ ብዝምልከት ኣብ ዝመጽእ ቀረባ መዓልታት ኣብ ባይቶ ጸጥታ ውድብ ሕቡራት ሃገራት ድምጺ ክወሃብ ትጽቢት ይግበር። ግብጽን ኣልጀርያን ኣብ ጽላት ነዳዲ ዘተኮረ ናይ ምትሕብባር ስምምዕ ከቲመን። እቲ ስምምዕ ብኩባንያታት ነዳዲ ክልቲኣን ሃገራት ትማሊ 5 ጉንበት ኣብ ከተማ ኣልጀርስ እዩ ተኸቲሙ። ብመሰረት እቲ ስምምዕ፣ ኣልጀርያ ጠለብ ውሽጣዊ ዕዳጋታት ግብጺ ንምምላእ ፍርያት ነዳዲ ናብታ ሃገር ክትልእኽ እያ። ሚኒስተር ነዳድን ዕደናን ኣልጀርያ ኣብ ዝሃቦ መግለጺ፣ እቲ ስምምዕ ኣብ መንጎ ኣልጀርያን ግብጽን ንዘሎ ጽኑዕ ርክብ፣ ከምኡውን ንግዳዊ ምትሕብባር ሃገራት ዓረብን ኣፍሪቃን ንምድንፋዕ ንዘሎ ሓባራዊ ተወፋይነት ዘንጸባርቕ ምዃኑ ሓቢሩ። ሚኒስተር ሃብቲ ነዳድን ማዕድንን ግብጺ ብወገኑ፣ እቲ ስምምዕ ፍርያት ነዳዲ ኣልጀርያ ብዝለዓለ መጠን ናብ ዕዳጋታት ሃገሩ ንምእታው ባይታ ዝፈጥርን ግብጺ ከም ዞባዊ ማእከል ንግዲ ነዳድን ዘለዋ ተራ ዘደልድልን ከም ዝኾነ ኣነጺሩ። ቱርኪ ብውሽጣዊ ዓቕማ ዘማዕበለቶ ልዕሊ ፍጥነት ድምጺ ዝውንጨፍ ኣህጉር ሰገር ባለስቲክ ሚሳይል ንፈለማ እዋን ንምርኢት ኣቕሪባ። እዚ ሓድሽ ኣጽዋር ትማሊ 5 ጉንበት ኣብ ከተማ ኢስታንቡል ኣብ ዝተኸፍተ ኤክስፖ ኢንዱስትሪ ምክልኻል 2026 እዩ ንምርኢት ቀሪቡ። እቲ ሚሳይል ልዕሊ 6000 ኪሎ ሜተር ርሒቑ ንዘሎ ዕላማ ብንጹር ናይ ምውቃዕ ብቕዓት ከም ዘለዎ እዩ ዝሕበር። ሚኒስተር ምክልኻል ቱርኪ ያሳር ጉለር፣ እቲ ሚሳይል ወተሃደራዊ ዓቕሚ ሃገሩ ኣብ ምድንፋዕ ዓቢ ተራ ከም ዝህልዎ ገሊጹ። እቲ ጽዋር ቱርኪ በጺሓቶ ንዘላ ወተሃደራዊ ዓቕሚ ዘንጸባርቕ ከም ዝኾነ እውን ኣነጺሩ። ቱርኪ ካብ ዝሓለፈ ቀረባ ዓመታት ዓቕሚ ኢንዱስትሪ ምክልኻላ ንምስፋሕ ብቕልጡፍ ትሰርሕ ከም ዘላ ጸብጻባት ይሕብሩ። ናይ መወዳእታ ዜና። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭን ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ትማሊ 5 ጉንበት ናይ ቴሌፎን ዝርርብ ኣካይዶም። ሚኒስትሪ ጉዳያት ወጻኢ ሩስያ ኣብ ዘውጽኦ መግለጺ፣ ክልቲኦም ሚኒስተራት ኣብ ህልው ኣህጉራዊ ጉዳያት፣ ዞባዊ ግጭታት፣ ዝምድና ሩስያን ኣሜሪካን ከምኡውን ኣብ መጻኢ ብዛዕባ ዝካየድ ክልተኣዊ ርክባት ሃናጺ ዘተ ከም ዘካየዱ ሓቢሮም። ይኹን እምበር፣ ነቲ ጉዳይ ብዝምልከት ዛጊት ብወገን ኣሜሪካ ዝተዋህበ መግለጺ የለን። ሚኒስተራት ጉዳያት ወጻኢ ሩስያን ኣሜሪካን ናይ ቴሌፎን ዝርርብ ከካይዱ ድሕሪ 6 ኣዋርሕ እዚ ንፈለማኡ እዩ። ሩስያ ኲናት ዩክሬን ብዘተ ንምዕራፍ ምስ ኣሜሪካ ዝተጀመረ ዲፕሎማስያዊ ተበግሶ፣ ኣብ ዞባ ማእከላይ ምብራቕ ተፈጢሩ ዘሎ ዘይርጉእ ኩነታት ክውንዘፍ ከም ዘይግባእ እያ ክትገልጽ ጸኒሓ። ዜናታት ንምዝዛም ኣርእስታቱ ክደግመልኩም። ሚኒስትር ዜና ኣብ ልዕሊ ኤርትራ ዝጸንዐ ዘይምኽኑይ እገዳታት ንኽለዓል ብዛዕባ ዝተጋውሐ ሓበሬታ መግለጺ ኣውጺኡ። ኣብ ሆስፒታል ዓዲ ዃላ ን187 ዜጋታት ዕዉት መጥባሕቲ ሓበላ ተኻይዱ። ኣብ ዞባ ዓንሰባ ዝካየድ ዘሎ ምርኢት መጻሕፍቲ ባህሊ ንባብ ኣብ ምኹስኳስ ኣበርክቶ ከም ዘለዎ ተገሊጹ። ፊሊፒንስን ጃፓንን ኣብ ምልውዋጥ ወተሃደራዊ ንዋትን ቴክኖሎጂን ዘተኮረ ስምምዕ ተፈራሪመን። ታይላንድ ምስ ካምቦድያ ን25 ዓመታት ዝጸንሓ ውዕል ሓባራዊ ዳህሳስ ነዳድን ጋዝን ከም ዝሰረዘቶ ኣፍሊጣ። ኣብ ጫድ ብዝተኻየደ ሽበራዊ መጥቃዕቲ 23 ወተሃደራት መንግስቲ ከም ተቐትሉ ተቓሊሑ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰናይ ምሸት።